መንጎ ሳርቶን ኣብ መንጎ ደቂ ኣንስትዮን ብዙሕ ባእሲ እዩ ዘሎ። ብዙሕ ባእሲ በቃ ብኢድ እየን ደይተኣታተዋ እምበር ደይተኣታተዉ ወይ ተሲኦም ከመይ እንድሕር ኢልክኒ ባግ ኢለን መፂአን ብሕርቃን ሸረኽረኽ ኢለን ፀኒሐን ዋይ እንዳበላ ክኣትዋ ፀኒሐን ፍሽኽ እንዳበላ እዮም ደውፅዎ። ከምዚ ዓይነት ክእለት ኣሎ። ኣብቲ ዘለኒ ንኩሉ ነገራት ፃዮ ሳርቶን ቆናኒትን ሓደ እዮም ኣይሰልጦምኒ። ሕጂ እንታይ እዩ? ኤፍሬም ንበሎ ኣነ ሕጂ ካብ ተመኩሮይ ንኩለን ደቂ ኣንስትዮ ገለ ገለ ግድነት ኣይዕቅነን። ንሕና ዋላ ከምዚ ስክፍታ ኣለና ዋላ ክንዕቅን ከለና። ሕጂ ክትዕቅን ከለኻ ካብ ዓቂንካ ትፈልጦ ብምርኣይ እውን ትወስዶ ዓቐናት ኣሎ ማለት። ዝያዳ ክዳንክን ኣብ ዝሓፀረ ግዜ ንክወፅእ እቲ ትገብርኦ ሜላ ወይ ድማ ቴክኒክ ሓደ ቆየቋ ወይ ድማ ረብሻ ምፅዓር ናብቶም ሳርቶ ሸለል ደይ ምባል። ካልኣይ ኣዝዩ ተመራፂ መፍትሒ ኮይኑ ዝተረኸበ ብጠጠውካ ከስፍየካ ዝኽእል ኣማራፂ ዱልዱል ዘራይ ሒዝካ ምኻድ። እዚ ብጠጠውካ እዩ። ንኣሽቱ ዋልድ ኣለዋ እምኒ ገይረን ፈጋዕ ከብላኻ ደልያ ሓራቓት ገለ ባህሪ እያ። ዓበይቲ ኸ ኣለዋ ደስ ዝብላኻ ውይ ነዚኣስ ወላ ሕጂ ፅባሕ ገይረ ክህባ እየ ትብል ከምኣ የላ። ኣብ ገሊኡ እዋን ድሕር ወዲዋ ድሕር ርኢ ኣቢሎም ካብ ብፍላይ ከምዚ ረባሽ ዓሚል እንድሕር ኮንካ ዘቋረፀት ኩሉ ግዜ ዝጥቀመላ ቴሌፎን ኣላት። ኣቋሪፀ ባ ዋላ ነቶም ምሳይ ዝሰርሑ ከምዚኣ ኢሎም እዚኣ ትቦም ድሕር በረ ድዕገርግር ድዕገርግር መሲሎም እዚኣ ሃቦም። ብጣዕሚ እዚኣ ኣዴታት ኮፍ ኢለን ቡን እንዳሰተያ ክሪኣ ኣለዎ። ዋይ ደሓን እተው ኣቲ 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 ወርሒ ሙሉእ ከመላለሰንስ ዋይ። ነፈድሕ ንህሉ ንኸውን ኢና ግን ከዓ ስራሕ እዩ እንታይ ደኣ እሞ ኣሳርቶ ኣሕዋትና ካልእ ከም ትገብሩ ንፈልጥ ናብ 15 ደቂቕ ከም ትውድኡ። ሓወይ ንቕሱ ንሒዝካያ ክትከይድ ከለኻ እንዳ ሳርቶ ከምኡ መላሊሶምኻ ፈልጡ ዶ ወይ ኣብ ቅድሜኻ ክዕቅኑ ከለዉ እንታይ ኮን ስምዓካ ኸውን? ኩልኸን ዓማዊል ኮታ በጠቓላሊ ኣዴታት ክኾና ትኽእላ ዋላ እውን ኣሕዋት መንእሰያት ካምቻ ተፅውኡ ከለኻ ብሓፈሻስ እንዳ ስፌት ትመላለሱ ቅድሚ ሰዓትኩምን ቅድሚ ግዜኹምን ምምፃእ እዚኣ ከዓ ለብዋ። ኣይተጉርሓልና። ዋይ እዚኣ ኣብ ኤዲትን ዋላ ቁረፁ። ማስ ሕርር ኢለ ኣለኹ እንዳ ኣነ ሕጂ ቀልጢፈ ሓራቕ ገለ ኣይኮንኩን። ብኣጋጣሚ ሕጂ ኮፍ ኢለ ይሓቶም ገሊኦም ንዓስ ከሕልፍ ሰበይቲ ዝለኣኸቶ ከዓ ንዓይ ደኣ ረብሪብኒ እንድዩ። ብጣዕሚ መልሓስ ኣላቶም። ብጣዕሚ እዮም በቃ እቲ ሰብ ተቐቢሎም ዝኽእልዎ ማለት እዩ። ብጣዕሚ። ዋላ ኣኾርመን ሳርቶ ይቅይራን እየን። ፍጹም ተኣምር ሳርቶ ይቅይራን እየን። ብፍላይ እተን ዓበይቲ ኣዴታት። ተኾንካ ወዲ ወዳእኻለይ ተሓሪሳስ ብብዝሒ ይጥቀመላ። ኣንተ ተኾንካ ወዲ ወዳእኻለይ ሕጂ ኸ ኢላቶ። ዓባይ እንዲ ሓሪሳ። እዚ ትርእይዎ ዘለኹም ዝኸበርኩም ተኸታተልትና ሽፎን ጨርቂ እዩ። ሕብሩ ድማ ነቲ ሰፊሕን ገፊሕን ዝኾነ ሃብታም ዝኾነ ባሕርና ዝውክል ሰማያዊ ሕብሪ ኢና መሪፅና ዘለና። እዞም ተወዳደርትና ነዘን ሽፎን ሰፍዮም ብግዜ ነዴታትና ዓማዊል ገለ ክወሃብ ማለት እዩ ግዜ እዩ እቲ ቀንዲ። ስለዚ ከም እቲ ቀዳማይ ብዓቢ ነጥቢ ተዋሂቡሉ ዘሎ ናይ ግዜ እዩ። ሕጂ እንታይ ድዩ? ራኪ ሽፎን ተኸዲና ኣላ። ሽፎን ኣብ ጽቡቕ ቅርጺ እዩ ዝኣቱ ኩሉ ግዜ። እሳ ጽቡቕ ቅርጺ ከም ዘለዋ ኣሚንና ኣለና። ሕጂ ናይ ሳምሪ ኢኻ እቲ ዓቐን ተዝውሰድ ጽቡቕ ነይሩ። ክብረት ሃበለይ በዱሪ ሓወይ፣ ክብረት ሃበለይ። ኣነ ሜትራ ዓቐን ኣብ ምውሳድ እዮም ዝርከቡ ዘለዉ። ዝኣዘዙኻ ኢኻ ትገብር። የማን እንተኢሎምኻ የማን፣ ጸጋም እንተተባሂልካ ጸጋም። ንኣዴታትናን ኣሕዋትናን ካብ ሎሚ እዛ ቪድዮ ሞባይልክን ጽዒንክን ጥራሕ ኢኽን ትኸዳ ሽፎን ክተስፍያ ከለኽን። ሽመነ። ባሌ። ተወዳደርትና ከይተረበሽኩም። ንኔ ድሕዝ ኣብ ገዛ። ጽቡቕ። እዚኣ ምስተን ደገልግላ ድያ ዋላ ደወደት እያ? እሳ ኣሬ ወሲድዋ እዩ ደይሰፈዃ ከይትብለና። ብማይ ቤት ደይነረዶ። ክልተ ማይ ቤት ኣብ ናይ ራሄል ኣሎ። እዚኣ ታሕተይቲ ክንደይ ኢልካ? እዚኣ? እሳ ሰለስተ ፈረቓ። ጁራ እያ ሕጂ። ወይ። ሽዑ እንታይ ይብለካ እሱ ኸዓ? በቃ ወዛሕዛሕ ክገብረልኪ። ስለዚ ከምዚ እንድሕር ኣግፊሕዎስ ወዛሕዛሕ እዩ ዝበሃል ኣሮን ሓወይ። እሞ ርኢ ከምፅያ እኮ። ክነግረና እያ። እንታይ ይገብራል? ጽቡቕ። ሕራይ። ኣነ ብግቡእ ተሰፊለይ ገለ ኢለ ሸነን ኢለ ተቐቢለያ። ክንወፅእ ከለና ግን ማዕረ ክልቴና ሽፎን ተኸዲና ክንወፅእ። ጎይና በታ ዝዓቕምና ሰሪሕና ኣለና። ናይ ብሓቂ ኣነ ጽቡቕ እየ ሰሪሐ ዝብል፣ ፍርዲ ኸዓ ናብ ደያኙና እዞም ኣሕዋትና። ፅቡቅ። ዝያዳ። ብድሆታት ኣብ ቀልጢፍካ ምስፋይ መቸስ ርኢናዮ ኣለና። እዋ። እንታይ ብድሆታት የምፅእ? ከይትገፍሕ ኢለ እንደ ፈሪሐ ኣብቲ መጀመርያ ዋላ ንሳ ከም ደላታ ተቐዲዳ ኣብታ ካፍፋ እውን ብስፌት። እታ መኽፈፊት ንውሽጢ ተዓፅፋ ዝገብራ እያ። ነይረ ፀቢቐ መኽፈፊት እኮ ወሲኸላ እየ ዘለኹ። ኣብ ተግባር እዩ። ተረዲእካ? ሕጂ ናይ በዓል ኣፍ ኮንካ ተዛረብካ ንሓና እዚ ኣብ ግምት ኣይንእትዎን። እዚ ፕሮፓጋንዳ እዚ ወላ ሓንቲ ኣይኮነን። ሻርኔራ ቁሩብ ቅንን ኢላ ነይራ ኣብ ናትካ እሞ እንታይ እዩ እቲ ምኽንያት? በዚ ኣጋጣሚ እዚ ነዚ መደብ ትከታተላ ዘለኽን ኩልኽን ምርዕዋት ክትኮና ትኽእላ፣ ዋላ እውን ኣዕሩኽ ዘለውኽን ዝኾነ ሳርቶ እንድሕር ደንጊክን እታ ፍታሕ እንታይ ምዃና ነጊርና ኣሎ። ክነግረና እያ። እንታይ ይገብራ ኣሎ?